ኣብ መንጎ ህወሓትን ኣብ መንጎ ፌደራል መንግስትን ብሕብረት ኣፍሪቃ ዝግበር ዕርቂ ፌደራል ነጺግዎ ዝበሃል ሓበሬታታት ይወጽእ ኣሎ። ሓቂ ዶ ሓሶት ዝብል ኣብ ናይ ሎማዓንቲ ጉዳያት ገለገለ ክንሰምዕ ኢና ወይ ከዓ ክንገልጽ ኢና። መን እዮም እቶም ከምዚ ዝብሉ ዘለዉ? ብስሩኸ እንታይ እንታይ ዝብሉ ነጥብታት ስለ ዝተዛረቡን ተይተሰምዐ ድዩ ወይስ ኣይትተዓረቁ ድዩ ዝብል ኣብቲ ናይ ሎማዓንቲ ጉዳይ ኣቐድም ኣቢለ ክድህስሰልኩም እየ። ጽምዶ 28 ወፂኡ። ኣብቲ ናይ ጽምዶ 28 ድሮን ክትኮስ እንተሎ ኣበይ ነይርኩም ንዝበልዎም መልሲ ኣለና ክብል ኣወል ስዒድ ተዛሪቡ ኣሎ። ኣብቲ ናይ ሎማዓንቲ ጉዳይ ክትርእይዎ ኢኹም ማለት እዩ። ቅጽል ኣቢለ መበል ሳልሳይ ሒዘልኩም ዝመጻኹ ቪድዮ ቤት ምኽሪ ዋዕላ ቤት ምኽሪ ተወከልቲ ህዝቢ ኢትዮጵያ ኣብ ዝሓለፈ ሰሙን ኣብ ዝተኻየደሉ እዋን፣ ኣብ ዝሓለፉ ገለመለ መዓልታት ኣብ ዝተኻየደሉ እዋን ኣብ እቲ ኣኼባ ተረኺቦም መደረ ዘስምዑ ዝነበሩን ዝርርባት ዝገብሩ ዝነበሩን ሕቶ ዝምልሱ ዝነበሩን ቀዳማይ ሚኒስተር ኢትዮጵያ ነቲ ቤት ምኽሪ ዝመርሑ ዝነበሩ ማለት እዩ፣ ኣብ ዝተዛረብዎ ዘረባ ሓደ ጉዳይ ተዛሪቦም ነይሮም። ኣይትቕተሉ ኢለ ንሰራዊት ሻዕብያ ንምጥንቃቕ ዝኣክል ንኣይተ ገዱ ዝበሃል ናይ ኣምሓራ ክልል ኣመሓዳሪ ዝነበረ በቲ ሽዑ ግዜ ልኢኸ ነይረ ዝብል እዩ። ሽዑ እዋን ኣነ ተላኢኸሉ ዝኸድኩ መንገዲ እዚ ኣይኮነን፣ ብስሩ እውን ሓሳባትካ ከምኡ ኣይነበረን፣ ተጋጊኻ ኢኻ ወይ ከዓ ኣነ ብኸምኡ ዓይነት ሜንታሊቲ ኣይፈልጠካን እየ ዝብል መልሲ ከዓ ተዋሂቦ ኣሎ ማለት እዩ። እቲ ጉዳይ እዚ ከዓ ክንሰምዖ ኢና። ኣብ ኣዲስ ኣበባ ግፋ ተጀሚሩ ኣሎ ይበሃል ኣሎ። ብዙሓት ባሳት ጽዒነን ዝመጻ እንዳወሰዱ እንዳተቐበሉ ይኣስርዎም ኣለዉ ናብ ዝተፈላለዩ ቦታታት። ንምንታይ እዮም ከምዚ ዝግበሩ ዘለዉ? በዓል ቦይካ ዝበሃል ሓውና ሓዊሱ ተታሒዞም ኣለዉ። እንታይ እንታይ ኣጋጢሙ ዝብል ክትሰምዕዎ ኢኹም ማለት እዩ። ጠቕላላ ሓደ ሓደ ሰባት ኣብ ዘዕልሉ ዕላል ወይ ከዓ ኣብ ዘልዕልዎም ቶፒካት ጄ ስቱድዮ ንምንታይ ጠፊኡ? እንታይ ከ እዩ ኮይኑ? እንታይ ገጢምዎ? ዝበሉ ንጆሴፍ ማለት እዩ ፃውዒቶም ዘቕረቡ ወይ ከዓ ኣለኻ እንተኮይንካ ኣለኻ በለና፣ እንተዘይኮይኑ ግን ኣብ መቕረቡ ዝኾንኩም ቀረባ ትርከቡ ሰባት ዝበፅሖን ዘጋጠሞን ነገር ድሃዩ ክትከታተሉ ኣለኩም ዝብል ንብዙሓት ሰባት ማለት እዩ መልእኽቲ እናለኣኹ ይርከቡ። ጠቕላላ ናይ ሎማዓንቲ ቪድዮ ነዞም ቪድዮታት እዚኣቶም ብዕምቆት ዝሓዘ እዩ። ነዚ ቻነል እዚ ሓደሽቲ ኮይንኩም ሳብስክራይብ ምግባርኩም ኣይትረስዑ። ወይል ነባራት እንድሕር ደኣ ኮይንኩም ሃናጻይ ርእይቶ ከም በዓል ተስፌ ጉዕሽ ግደፉለይ። ቧእ ሎም ሎምስ ዘረባ ኣብዚሕካ ብጣዕሚ ነዊሒና ክብል ገሊጽዎ ኣሎ ማለት እዩ ተስፌ ጉዕሽ። ሓራይ ሕጽር ክነብሎ ክንፍትን ኢና። ኤልጂ ልኡል ላይክ ላይክ ገይርዎ ኣሎ እዚ ቪድዮ፣ ብጣዕሚ ይቐንየለይ። ሉዋል ኣብርሃም ላይክ ላይክ ገይራቶ ኣላ፣ ብጣዕሚ ክብረት ይሃበለይ። መንግስ መንጌ ሽደን ኩናት ማንም ዝደልዮ የለን። ኣነ ኤርትራዊ እየ፣ ግን ህወሓት ረኺባቶ ዘላ ሽግር ግን ህዝቢ ዓድና ምለሰና ይብል። ፌደራል ከይወፀልና ንህወሓት ኣብይዋ። ሕጂ ህወሓት እንታይ ትግበር? እሳኸ እንታይ ምወሰካ? ብሰላም እናተባህለ 5 ዓመት ኮይኑ ብወገንካ እንታይ ትብል ዝብል መንግስ መንጌ ርእይቶ ሂቡና ኣሎ ማለት እዩ። ዌል 5 ዓመት ምዃኑ ናይ ባዕልትና ክፍተትን ናይ ባዕልትና ግድፈትን ከም ዘለዎ ኮይኑ ማእኸላይ መንግስቲ ዕሽሽ ከም ዝበሎ እንዲ ዘርኢ፣ ግን ማእኸላይ መንግስቲ ክፈትሐልና እዩ ማለት ኣይኮንኩን። 5 ዓመት ምግባሩ እውን ረሲዐ ኣይኮንኩን። እቲ ክኸውን ዝነበሮ ሓድነት ነይርና ከም ህዝብታት። ብዙሓት መራሕትና ከዓ ኣብቲ ሽዑ እዋን ኣብቲ ግዜ ውግእ ስጡም እዩ ነይሩ ተካይዳ። ብዝተፈላለየ መንገዲ ካብ ውሽጢ ናብ ደገ፣ ካብ ደገ ናብ ውሽጢ ዝመፁ ሓበሬታታት ዝንቡዕ ብዘይኮነ ኣግባቡ እዮም ዝፈሱ ነይሮም። ክስምዓኒ ክሰምዓካ እናተባህለ እዩ ተሓሊፉ ነይሩ። ነዚ ክፍተት እዚ ዝፈጠሮ እቲ ማእኸላይ መንግስቲ ዝገብሮ ፅዕንቶ ዘይኮነስ ንሕና ክንገብሮ ፅዕንቶ ብምቕናስና እዩ ዝብል እዩ ናተይ ርእይቶ ማለት እዩ። ክቡርን ፍትውን ሓው፣ ንሕና ከም ህዝብታት ሓደ ኮይንና ኣብ ዝነበርናሉ እዋን ነቲ ውግኣት ይኹን ነቲ ካልእ ነገራት ብኣግባቡ ኢና ሃንድል እናገበርናዮ ፀኒሕና ነይርና። ድሕሪ ዝተወሰነ ግዜ ግን ሽግራት እናተፈጠሩ ዝመፁሉ ምኽንያት ኣባና ክፍተት ክረአ ስለ ዝተጀመረ እዩ። ንሱ እውን ኣብ ሓድነትና፣ ኣብቶም ናትና መራሕቲ፣ እቶም ናትና መራሕቲ እውን ገዲፎሞ ናብ ውልቀ ጥቕምታትን ናብ ስልጣንን ናብ ካልኦትን ስለ ዝኸዱ እዩ። ማእኸላይ መንግስቲ ነዚ ጉዳይ እዚ ካብ ቀደሙ ከም ትሪገር ገይሩ እዩ ሒዝዎ ማለት እዩ። በተን እዩ። እዚ ክውላዕ እንተሎ ነገራት ክፍጠሩ ይኽእሉ እዮም፣ ወይ ዝኾነ መሻመቲ ወይ ከዓ እንታይ እሞ ክብለካ እየ፣ ከም ቁማር እዮም ሒዞሞ። ስለዚ ብኣና ወገን ዝግበር ዝነበረ ፅዕንቶ ህዝብና ክምለስ ኣለዎ፣ መሬትና ዝብልን እቲ ዝግበር ዝነበረ ኩሉ ሰላማዊ ሰልፍታትን ካልኦት ካልኦትን ህዝቢ እቲ ቃልሲ እናተናውሐ ምስ ከደን ናብ ካልኦት ነገራት ዳይቨርት ምስ ገበረ እቲ ውድብን ሽግር እናተፈጠረ ስለ ዝመፀ እዩ ዝብል ርእይቶ እዩ ዘለኒ። ክምለሱ ድሌት የብለይን ማለት ኣይኮነን። ዌል እቶም ህዝቢ ገዝኦምን መረበቶምን ክምለሱ ሙሉእ ድሌት እኳ ደኣ እዩ ዘለኒ ማለት እዩ። ኣነ ኣብ ገዛ ደቂሰ እንዳሓደርኩ ዝኾነ ይኹን ሰብ ኣብ ኬንዳ ክሓድር ዋላ ሓንቲ ድሌት ስለ ዘለና ኣይኮነን ነዚ ጉዳይ እዚ። ብከምዚ እየ ኣነ ዝርድኦ። ንኩልኩም ከዓ ብጣዕሚ ይቐኒየለይ ነቶም ርእይቶ ዝሃብኩም። ኣብ ናይ ሎማዓንቲ ቪድዮ እታ ቀዳመይቲ ቪድዮ እዚኣ እያ፣ ፅምዶ 28 ዝመፀት። እስኪ ፅምዶ 28 ሲ እንታይ እያ ሒዛ መፅያ፣ እንታይ እያ ተባሂላ ኣብቲ ወግዒ ማለት እዩ፣ ንስማዕ እያ። ድሮን ኣይሱዙ ሃሪመን ኣለዋ እሞ ኤርትራ እንታይ ትገብር ዝብል ህውኽ ሕቶ ይቀላቐል እዩ። ኣብዚ እቲ ሓያል ኮይኑ ዝወፅእ እቲ ንባብ ዘይጋገ እዩ። ስምዒታዊ ስጉምቲ ምውሳድ ምናልባት ነቲ ሓደጋ ዘብእስ ክኸውን ይኽእል እዩ። ኮታስ ኩሎም እዚ ኩነታት ዝጸልዎም ዘበሉ ኣካላት ብጥንቃቐን ብዘይትኽስን ይከታተልዎ ስለ ዘለዉ፣ ቀይሕ ባሕሪ ተራ ማይ ኣይኮነን፣ ቀይሕ ደም ደቂ ኤርትራ እዩ። ካኩስታ ሎን ካኩስታ። ናብዚ ባሕሪ እዚ ዳግማይ ዝነቐለ ሰቡን ኣጽዋሩን ከም ፔርሙዳ ክወሓጥ እዩ። ሽዑ እያ ኢትዮጵያ ትበሃል ሃገር ኔራ ተባሂላ ጽውጽዋይ ክትከውን ክትፈልጥ። ቀይሕ ባሕሪ ኣብ ናይት ክለብ ዓንገረር ኢሎም ኣቕራሽ ኣብ ግንባሮም እናተጠቅዐ ኣይኮነን ሓራ ወፂኡ። ቀይሕ ባሕሪ ብቐይሕ ደም ደቂ ኤርትራ እተሰርሐ ቤት ኤርትራውያን እዩ። ማንም ዋጣ ዝሳለቐሉ ተራ ማይ ኣይኮነን። ኣውዓ በልዎ ነዚ ድርባይ ሓሜን ንዋይ ደበበ። ነበር ፕሬዚዳንት። ሓራይ፣ ጽቡቕ ሓሳብ። ተራ ሓሜን ኢልዎ ንንዋይ ደበበ እውን ሓዊሱ ማለት እዩ። ንኻልኦት ጉዳያት እውን ከም ዘለዎ ኣብቲ ጉዳይ ክልተ ነጥብታት እየን ተላዒለን። ኣብተን ሕጂ ዘቕረብኩልኩም ቪድዮ እፍታ ናይ ኣወል ስዒድ እታ ቀዳመይቲ እንታይ እያ ትብል? ተተኩሱ ርኢና ኢና፣ ግን ብጥንቃቐ ኢና ክንከዶ መሪጽና። ምኽንያቱ ህድእ ኢልና ኢና መልሲ ክንህብ ደሊና ዝብል ጉዳይ እዩ ተዛሪቡ። ኣነ ከምኡ ኣይመስለንን፣ ብስሩ እውን መሲሉ ኣይተሰማዓንን። ዌል፣ እንታይ ደኣ እዩ ዝግበር ዘሎ እንድሕር ደኣ ኢልኩም፣ ኣብቲ ጉዳይ እዚ ንዓይ ዝመስለኒ መሲሉ ዝስምዓኒ፣ ኣጆኹም፣ ኣጆኹም ኢልካ ኣብ ወገን ትግራይ ናብ ዝኾነ ነገር ደልሃመት ተእትዎ ነቲ ህዝቢ፣ ወይ ከዓ ዝሰምዓካ መሪሕነት ተረኺብካ እውን ክተእትዎ ትኽእል ኢኻ። ብተመሳሳሊ ምስ ኣተዎ ግን ምናልባት ኣንፕሪዲክተብል ዝኾነ ነገር ክህሉ ይኽእል ዝብል ናተይ ግምት ኣለኒ። ዘይግመት ማለት እዩ። ዘይግመት ክብለኩም ከለኹ ኣወል ስዒድ፣ ሰራዊት ሻዕብያ ገለ ክሕግዝ እዩ ዝብል ኣይኮነን። ፈጺሙ ብተቃራኒ እውን ጠጠው ክብለሉ ዝኽእል ዕድላት ክህሉ ይኽእል እዩ፣ ኣይፍለጥን። ፖለቲካ ባና በፂሓ ድንግለይ ትኸውን እያ ክብል ባዕሉ እዩ ተዛሪብዋ ነይሩ እታ ጉዳይ ቅድሚ ሕጂ ማለት እዩ። ሶ ዘይእመን ክትኣምን ኣይትኽእልን። ሓደ ሰብ ራንክ ዝበሃል ኣሎ። ሕጂ ንኣብነት ኣብ ወፃእ ዘለኹም ሓቀይ ትፈልጥዎ ኢኹም። ልቓሕ ትልቃሕ እሞ በቲ ክሬዲት ካርድ ሃገርካሲ እንታይ እዩ ዝበሃል? ሪተርን ስኮር ኣሎ፣ ናይቲ ዝመለስካሉ እንዳተራእየ ዝወሃበካ ገንዘብ። ከምኡ ኣብኡ ሓደ ሓደ ባንክታት ኣሎ፣ ከምኡ ኢለ እየ ዝግምት። ቀደም ተኣማናይ ዘይነበረ ሰብ ሕጂ ክእመን፣ ሕጂ ተኣማናይ ዘይኮነ ሰብ ኣብ መጻኢ ተኣማናይ ኮይኑ ክሰርሕ ዝብል ዝኾነ ይኹን ኣነ መዕቀኒ የብለይን። ኣነ ንኣብነት ብውልቀ ሰብ እኳ ተሪኢኹሞ፣ ንስኻትኩም ናይ ባዕልኻትኩም ዝኾነ ክሬዲት ስኮር ኣለኩም ትህብዎ ንሰባት ማለት እዩ። እከለስ ዝኾነ ገንዘብ ክተለቅሕዎ ክምልሰን ይኽእል እዩ ትብልዎ ሰብ። ሶ ትማሊ እሙን እንተዘይነይሩ ነቲ ሰብ ልቓሕኹም እንዳቋረፅኩም ኢኹም ትኸዱ፣ ወይ ንስኻትኩም እውን ኢድኩም ትስሕቡ ማለት ካብ ምልቃሕ ምስ ሰብ እዚ ዘለኩም ማሕበራዊ ርክባት ትቕንሱ። ኣነ ብተመሳሳሊ ከምዚ ዓይነት ጉዳይ ኣለኒ። ኣብቲ ናይ ዝመፅእ ዘሎ ቪድዮታት ክንሪኦ ኢና ንኸውን። እቶም ከምዚ ዓይነት ዘረባታት እንታይ እዮም እንድሕር ደኣ ኢልኩም፣ ፕሮቮኪንግ እዮም። ምኽንያቱ ማእኸላይ መንግስቲ ቀጥታ ብዝኾነ ይኹን መንገዲ ኣብ ልዕሊ ኤርትራ ስጉምቲ ከይወስድ ሓደ ዓንቀጽ ኣሎ። እቲ ዓንቀጽ ንሱ ከዓ እንታይ እዩ? ውዕላት ኣሎ፣ ናይ ውዕል ካይሮ ዝበሃል። ስለዚ ዶብ ናይ ምጥሓስ ጉዳይ እዩ ክኾኖ ማለት እዩ። ማእኸላይ መንግስቲ እውን ቀጥታ ዝኾነ፣ ሰራዊት ሻዕብያ እውን ዝኾነ ቀጥታ መንግስቲ ሻዕብያ ወይ ከዓ ህግደፍ ማለት እዩ ኣብ ኢትዮጵያ ዝኾነ ስጉምቲ ክወስድ ኣይክእልን። ዋላ ብርሑቓ እንተላ ከምዚ ኩናት ክኸፍት እየ ገለገለ እንተበለ ከም ምኽንያት እዩ ክጥቀመላ ዝኽእል እምበር፣ ሉዓላውነት ጥሒስካ ተባሂሉ ንትግራይ ዝኾነ ይኹን ዓይነት ክሕግዝ ኣይክእል፣ ኣብ ናይ ትግራይ ተዋስኦ ክገብር ኣይክእል። እታ ዝረኣናያ ንበይንና እያ ትበፅሓና ማለት እዩ። ወይ ከዓ ተደቢሎም ክመፁና ይኽእሉ፣ ሓደ ነገር ክፈጥሩ ይኽእሉ ማለት እዩ እቲ ጉዳይ። ሶ ሽዑ ግን እንታይ ምግባር ጀሚሮም? ሓደ ተንኮል ጀሚሮም። ኦኬ፣ እታ ኩዕሶ ክትብገስ እንተላ ወይ ከዓ እታ ክርቢት ክትውላዕ ትኽእል ኣብ ናይ ትግራይ መሬት ክትከውን ክትክእል ኣለዋ እዩ። እዚኣ ሓፃር ጅማሮ ማለት እዩ። ኣብኡ እንተተወሊዓ ዝኾነ ይግባኣኒ ዝብል ኣካል ስኢሉ ዝኾነ ስቴክሆልደር ናይቲ ኩናት ዝብል ኢዱ ይሓውስ። ምክንያቱ ባትል ግራውንድ ኣብ ዓድኻ ኣይኮነን። ዝፈርስ ህንፃ የብልካን። ሽዑ ዝጎይ ዜጋ እዩ ትብሎ ኣካል የለን። ሶ እዚ ንምጅማር እዩ እቲ ካልኦት ሸበድበዳት። ንሕና ካብዚ እንታይ ኢና ክንረክብ? ዋላ ሓንቲ። እንታይ ኢና ክንገብር ዝግባኣና? ንማእኸላይ መንግስቲ ኣይንሕግዝ፣ ንሰራዊት ንመንግስቲ ህግደፍ ኣይንሕግዝ። እንታይ ኢና ንገብር? ፀግዕና ሒዝና ሱቕ ተንብል፣ ክስና እንተነቀላጥፍ ማለት ንሕና ክስ ኣለና፣ ዘይተመለሰ ክሲ እንተሊእካ ከዓ ኣብቲ ክስኻ ኢኻ ትርዕም እዩ ዝብል ርእይቶ እዩ ዘለኒ ኣነ ብወገነይ ማለት እዩ። እስኪ እቲ ዜና ክነንብቦ ኢና፣ ከስምዐኩም እዩ። ክልል ኣምሓራን ሚኒስትር ወፃኢ ጉዳይ ኢትዮጵያ ዝነበረን ኣቶ ገዱ ኣንዳርጋቸው ንሕቶ ኣብይ ኣሕመድ መልሲ ሂቡ። ኣቶ ገዱ ኣንዳርጋቸው ንዝሓተትካ ንህዝበይ ኣይትቕተል ኢለ ንገዱ ናብ ኤርትራ ልኢኸዮ ዝበልካዮ ሓሶት እዩ ዝበለ ኮይኑ፣ ኣብቲ ሽዑ እዋን በደል ህዝቢ ትግራይ ምልዓል ብኣኻ ኣዝዩ ዘቕፅዕን ዘሕርቕን ነገር እዩ፣ ሕጂ ብኣንጻሩ ትዛረብ ኣለኻ ኢሉ። ኣብቲ ሽዑ እዋን ጸዊዕኻ ህዝቢ ትግራይ ዳግማይ ከም ዘይትስእ ጌርና ሰቢርናዮ ኣለና ኢልካ ኢኻ ተዛሪብካ ብምባል፣ እቲ ሓደ ሓቂ ዝተዛረብካዮ ሓደ እዋን ደብዳቤ ሒዘ ናብ ኢሳያስ ምኻደ እዩ። እቲ ደብዳቤ ኸኣ ንፕሬዚደንት ኢሳያስ ኣፈወርቂ ዘምስግንን ንዝቐረበልና ክስታት ብጥንቃቐ ክንሕዞ ዝብል እዩ ኢሉ። ፕሬዚደንት ኢሳያስ ኣፈወርቂ ነቲ ደብዳቤ ምስ ሃብናዮ ተቐቢሉ ዝበሎ ብጉዳይ ሰብኣዊ መሰላት ዝቐርበልና ዘሎ ክስታት ኩላህና ብጥንቃቐ ክንሕዞ ዝብለን ኣነን ኣብይን ዝተሰማምዓናዮም ዘይፈጸምናዮም ጉዳያት ኣለዉ ዝብል እዩ ብምባል፣ ሰራዊት ኤርትራ ሰራዊት ኢትዮጵያ ተናቢቦም ብሓባር ይሰርሑ ከም ዝነበሩን ሰራዊት ትግራይ ናብ ክልል ኣምሓራ ምስ ሰገረ ድማ ሰራዊት ኤርትራ ክሳብ ደብረ ታቦር በጺሑ ከም ዝሓገዘን ኣነ ዝፈልጦ ሓቂ እዚ እዩ ብምባል ብጽሑፍ ኣብ ዘርግሖ መግለጺኡ ሓቢሩ። ሓራይ፣ እቲ ጽሑፍ ከምዚ ትርእይዎ ዘለኹም እቲ ዋና ብዙሕ ትሕዝቶታት እንዲ ዘለዎ፣ እቲ ዋና ግን ቁጽሪ 5 እዩ። ቁጽሪ 5 ዘሎ ከዓ ቻነል 29 ዝበሃል እዩ ፖስት ገይርዎ ዘሎ። ንኢትዮ ፎረም እውን በፂሕኒ እዩ ኢሉ ዘንብቦ ዘሎ ጽሑፍ እዩ፣ ወይ ከዓ ዘቕርቦ ዘሎ ጽሑፍ እዩ። ሓቂ ዶ ሓሶት እቲ ጽሑፍ ባዕሉ ድዩ ካብ ባዕሉ ድዩ ተሰውርሱ ካብቲ ሰብኣይ ዝበሃል ዘሎ ፈርዘር ክነረጋግጾ ኢና። እቲ ኩነታት ግን ከምታ ልክዕ ኣብታ ዜና ዝረኣኹማ ሓንቲ ጉዳይ እያ ተልዕል ማለት እዩ። ኣብቲ ሽዑ እዋን እዩ ዝብል። ኣነ ዝኸድኩሉ ምኽንያት ናይ ምስጋና ወረቐት ማለት እዩ። ነቲ ዝገበርኩምልና ነገር ሲ ከመስግን ማለት ኣመስግኖ፣ ተተኸሲስና እውን ድማ ከመይ ጌርና ኢና ነቲ ክሲ ዲፈንድ ክንገብሮ ንኽእል ዝብል ጉዳይ ክሓትትን፣ ከምኡ ከዓ ኣብቲ ሽዑ እዋን ብፍላይ እኳ ደኣስ ትግራይ ከምዚ ኢሎም እንድሕር ደኣ ክመፅኦም ትብል ኮይንካ ወይ ከዓ ኣንሳዕሪሮም ክስዕሩና ይኽእሉ እዮም ወይ ከዓ ግፍዒ ክበፅሖ የብሉ ነቲ ህዝቢ ገለ ዝብል ሕቶ ተልዒሉ በቲ ሽዑ እዋን ንሱ ማለት እዩ ሕቶ ኣልዒሉ፣ ከምዚ እኮ ክኸውን ኣይግባእን ኢለዮ፣ ክኸውን ኣይግባእን ኢለዮ እዩ ዝብል። ክኸውን ኣይግባእን ኢለዮ ሽዑ እዋን፣ ኣጆኻ ኣይትፍራሕ፣ ተመሊሶም ክመፁ ኣይክእሉን እዮም፣ ሰይርናዮም ኢና ዝብል መልእኽቲ እዩ ሂቡኒ እዩ ዝብል። ሕጂ ኣነ ነዚ ሰብኣይ ክኣምኖ ንበል ጥዑይ ከም ዘይኮነ ንባዕሉ እቲ ሰብኣይ እውን ግን ኣብታ ትቕፅል ዘላ ቪድዮ መሊሰ ከርእየኩም እየ። ስለዚ ኣይእመንን። ኩሎም ሲ ኣባና እንትኾን ተሎ፣ ኣብ ልዕሊ ትግራይ እንትኾን ተሎ ዝዛረብዎ ዘረባ ብምሉእ ግምጥልሽ እዩ ወይ ከዓ ግርምቢጥ እዩ ማለት እዩ። ሶ ኣነ ኣብዞም ሰባት እዚኣቶም እምነት ስለ ዝነበረና ኣይኮነን፣ ዋላ ብሓንቲ ነገር እየ ዘይኣምኖም ማለት እዩ። እዚ እንታይ ይብል? እዚ ከዓ እንታይ እዩ ዝብል መሲልኩም? ስምዕዎ እንዶ። ያለው ማን ነው? የትግራይ ወራሪ ኃይል ነው። እዚህ ላይ እውነተኛውን ጠላት መለየት ንጹሐንን እንዳይደበላለቁ ለማድረግ ይጠቅማል። አንድ ወረቀት የደረሰኝ ሰው የትግራይ ወራሪ ኃይል ስል እንደው ቅፍፍ ያላችሁ ሰዎች አላችሁ። ጣሊያን እኮ እንደዚህ አላደረገም። ጣሊያን አገር ውስጥ፣ በአንድ አገር ውስጥ የኖርነ አይመስልም የፈጸሙት ሁኔታ። ይሄ እውነት ነው። ይሄ ወራሪ ኃይል የሚባለው ቁጥር 1 የትግራይ ፖለቲከኞች አቅደው ነው እያስፈጸሙት ያለው። ዋናው ጠላት ይሄ ኃይል ነው። ሁለተኛ የታጠቀው ኃይል ገብቶ እያማሰለ ሰው እየገደለ ነው፣ እየዘረፈ ነው፣ እያዘረፈ ነው፣ ተቋማትን እያፈረሰ ነው። ስለዚ ሶ ብኻሊእ ኣበሃህላ ሲ፣ ሓይሊ እዩ፣ እዚ ሓይሊ እዚ ወራሪ ሓይሊ ክብል ከለኹ ኣይትሸማቐቑ፣ ኣይትሕፈሩ። ሕፍር ትብሉ ኣለኹም ሓደ ሓደ ሰባት፣ ስክፍ ትብሉ ኣለኹም። ክብል ከለኹ ግን እዚ ሓቂ እዩ። ጣልያን እኮ ከምኡ ኣይገበረን፣ ምሳና ዝነበረ እውን ኣይመስልን እናበለ እዩ ንሱ እውን ዘጋኑ ነይሩ። ሶ ኣብቲ ሽዑ እዋን እንታይ እዩ፣ እንታይ ተፈጢሩ ንዝብል፣ ፖለቲካ ማለት ከምዚኣ እያ፣ ዕብዲት እያ፣ ጨምላቕ እያ። ሽዑ እዋን ሓቢሮም እዮም ዝሰርሑ ነይሮም። ኣብቲ ሕጂ እዋን ከዓ ሓቢሮም ኣይኮኑን ዘለዉ፣ ተፈላለዮም ክኾኑ ይኽእሉ፣ ወይ ከዓ ኣብ ውሽጢ ውሽጢ እውን ሓቢሮም ክሰርሑ ይኽእሉ፣ ኣይፈልጥን፣ I don't know። ግን ኣብቲ ሕጂ ኩነታት ዘሎ፣ ኣብቲ ናይ ሕጂ ስቴት ናይቲ ዘረብኦም ዘሎ ክእመነሉ ዘይክእል እዚ ጉዳይ እዚ እዩ ማለት እዩ። እዞም ጉዳያት እዚኣቶም ክልቲኦም ነዞም መንግስታት ንኽንኣምኖም ወይ ከዓ ነቶም መራሕቲ ንኽንኣምን ብጣዕሚ ኣዝዮም ካብ ዘሸግሩና ጉዳያት እዮም። ትማሊ ዘይእመን ሎማዓንቲ ክእመን ኣይክእልን ኢለኩም። ኣብ ትግራይ፣ ብወገን ትግራይ ተመሳሳሊ እኮ እዩ። ብዙሓት ሰባት ኣጆኹም እንዶ ከምዚ ጌርና እኮ ዓዲ ነፃ ክነውፃ ኢና ገለገለ ዝብሉና ዝነበሩ በዓል ጌታቸው ረዳ እውን ተገልቢጦም ናይ ባዕላቶም እንጀራ የሳስዩ ኣለዉ እዮም። ሓቀይ ዶ? ሶ ዝእመን ዝበሃል ነገር ዋላ ሓንቲ፣ ዋላ ሓደ ሰብ የለን ካብ ፈጣሪ ወፃኢ። እቲ ዜና ከም ዘለዎ ተባሂሉ ኢልና ደኣ ነቕርብ ኣለና እምበር ንእከለ እመኑ ንእከለ ክሓዱ ኣነ ንሱ ናይ ባዕልኻትኩም ፐርሰናል ምልከታን ትዕዝብትን እዩ ዝኸውን ኢለ ይግምት። ኣይተ ገዱ ኣንዳርጋቸው ሲ ካብቶም ኣብቲ ዝኾነ ጉዳይ ተላዒሉ ብፍላይ ከዓ ብወልቃይት ሕቶታት ተላዒሉ ምስ ኣይተ ኣባይ ወልዱ ማለት እዩ ነበር ኣመሓዳሪ ክልል ትግራይ ኮይኖም ሓቢሮም ክፈትሑ፣ ናይ ሓባር በጀታት ክብጅቱ፣ ነቲ ከባቢታት ሓቢሮም ከልምዑ ገለ ስምምዓት ካብ ዝበፅሑ ሰባት እዮም ነይሮም። ሶ ኣብ ልዕሊ ትግራይ እንትኾን እንተሎ I don't know why እቲ ምኽንያቶም ኣይፍለጥን ወይ ከዓ እቲ ኣልቲሜት ሪዝን ኣይፍለጥን። ብሓንሳብ ይኾኑ እሞ ኣብ ካሊእ እንትኾን እንተሎ ሽዑ ወይ ናብ ባዕሎም ትመፅእ እንተሎ ፀገማት ምፍልላያት ይፍጠር። ሽዑ ንዓና ከምዚ እኮ ይብል ነይረ ኣነ፣ ከምዚ እኮ ይብል ነይረ ኣነ ዝብል ዝኾነ ካሊእ ወረቐት ከዓ ተወዚዑ ይወሃበና፣ ንዕኡ ከዓ ንዛረበሉ ንቕኒ ማለት እዩ። ብካሊእ ኣበሃህላ ንሕና ዓርሰ ምርኮሳ ክንገብር ዘለና ከም ተጋሩ ኣብ ባዕልትና እዩ። ኣብ ባዕልትና ክበሃል ከሎ ኣላየ የለናን ሓጋዘ የለናን ማለት ዘይኮንኩስ፣ ቅድም ግን ንበዓልትና ዘለና ቆራፅነት ንዓድና ንምድሓን፣ ህዝብና ንምክልኻል፣ ንምንቃሕ፣ ተወዲብካ ናይ ምስራሕ፣ ናይ ምዕባለ ናይ ምምፃእ፣ ሃፍቲ ናይ ምምፃእ፣ ጉሕልነትን ሌብነትን ናይ ምጥፋእ ዝበሃሉ ኩነታት እዚኦም ተፈቲሕናዮም፣ ሰናይ ምምሕዳር ዝበሃል ነገር ብምሉእ እንተተፈቲሑ ስእነቱ፣ ካብኡ ብድሕሪኡ ለውጢ ንምምፃእ ቀሊል እዩ። ሓቢርካ ኢኻ ትቃለስ፣ ሓቢርካ ኢኻ ትዋጋእ። ኦፍ ኮርስ ሓቢረ ኣነ እንዳበላዕኹ እንተነይረ፣ ፅባሕ ሓቢሩ ክወዓኒ ዝመፀ ሓይሊ ሓቢረ እየ ዝቃለስ። ኣነ ኣብቲ ምግቢ ዘይነበርኩ፣ ዕጣን ልዕጣኑ ለዓየ፣ ሃንዛ ለሃንዝኡ ልምህረ ይሻየሎም ዝበሃል ቀሺ፣ እቲ ሓደ ዓጢኑ፣ እቲ ሓደ ንግሆ መፂኡ እንዳበልዐ ህው ከቢልዎም። ቀሺ፣ ኣቐሻውሽቲ እዮም ክልቲኦም፣ ተረዲእኩም? እቲ ሓደ ይዓጥን እሞ፣ እቲ ሓደ ንግሆ መፂኡ ነቲ መኽፈልቲ እንዳቆራረሰ፣ ኣይዓጠነ ይበለ በትንኪ። ሕጂ ነተን ኣንስቲ ከሳልምወን ከለዉ እቶም ቀሺ፣ ዕጣን ልዕጣኑ ለዓየ፣ ሃንዛ ለሃንዝኡ ልምህረ ሽሻየ እንዳበለ ኣሳሊሞመን ይበሃል። ልክዕ ሕጂ ሲ ከምዚ ከምዚ እንተኾይኑ ግን ስቓይ ስቓዩ ነቲ ህዝቢ፣ ምግቡ ምግቡ፣ ርካበት ርካበቱ ክኾን ከሎ፣ ሃብትና ሃብቱ ንሰበ ስልጣናት እንድሕር ኮይኑ፣ ሽግር እንዳተፈጠረ እዩ ዝመፅእ። ካብዚ ንላዕሊ ሞር ሽግር ክወርደና እዩ ማለት እዩ። ሓቢርካ ንምቅላስ ግን ሓቢርካ ክትበልዕ ክትክእል ኣለካ። ነዚ ዛስዋይ ከዓ ፍትሓዊ ዝኾነ ክፍፍል ጥቕምን ሃፍትን ክህሉ ክኽእል ኣለዎ። መስርሕ ትምህርቲ ክፀርግ ክኽእል ኣለዎ። ግዕዝይና ክጠፍእ ክኽእል ኣለዎ። ሰብ ስቕ ኢልካ ምእሳር ክተርፍ ኣለዎ ንብል ዘለና። ሓድነት እንተሰጢሙ፣ እዘን ብዛዕባ ካልኦት ሰባት ክተወግዕ ትኽእል ኢኻ። ናብ ደገ እውን ክንጥምት ንኽእል ኢና። ናብ ኣይተ ወዲ ጣባ ክንሰግር ኢና ማለት እዩ። እንታይ ክብለና ደልዩ? ትማሊ ሕሱ እዩ ነይሩ ማለት እዩ። ሕሱ እዩ ነይሩ። ደድሕሬና ኤርትራ እንዳመፀት ኣንዲዳ፣ ደድሕርና ኤርትራ እንዳመፀት ኣፍሪሳ፣ ደድሕርና ኤርትራ እንዳመፀት፣ ባይ ዘ ወይ፣ እዚ ቃል እዚ ምዝራቡ ከም መራሕ መንግስቲ፣ ከም ሓላፊ፣ ከም ንሓንቲ ሃገር ዝመርሕ ዘሎ ሰብ ብቐጥታ ተሓታቲ ዝገብሮ ንዑ እዩ። ሕራይ ኤርትራ ዋላ ኣትያ ከምኡ ገይራ እንተበለና ሲ፣ ናይ ኢትዮጵያ ሉዓላውነት ናይ ምሕላው ሓላፍነት፣ ናይ ህዝቢ ሰላም፣ ናይ ህዝቢ ጸጥታ፣ ናይ ህዝቢ ውሑስ ዝኾነ መነባብሮ ንኽነብር ናይ ምግባር ሓላፍነት እኮ ቁጽሪ ሓደ ናይ ኣብይ እዩ። ሕጂ እንታይ ይብለና ኣሎ መሲልኩም? ተመሳሳሊ እዩ። ናይዚ እውን ሸፈጥ እዩ። ከምኡ እዩ። ከምተን ቅድም ኢለን ዝረኣናየን ናይቲ ቀዳማይ ሚኒስተር ዘረባን ናይ ኣይተ ገዱ ዘረባን ናይ ወዲ ጣባ ዘረባን ተመሳሰልቲ እየን። እንታይ እዮም ዝብሉ? እንድሕር ደኣ ንዓና ዝልክመና ኮይኑ በቲ ጉዳይ ንሳቶም እዮም ገይሮሞ ዝብለና እንድሕር ኮይኑ ሓስዩ እዩ። ሓስዩ እዩ ማለት ብትርጉም እንታይ ማለት መሲልኩም? ንሕና ንሱን ዋላ ንግበሮ እቲ ጉዳይ ግን ሓስዩ ኢልና ዶ ንጀምር? ኣይተገብረን ኢልና ዶ ንጀምር እዩ። ደሓን ንበል እሞ ኢልኩም ካብኡ ድሓር ንበል እሞ እንተኾይኑ እውን ንዑ እዩ ዘሕትቶ። ብኻሊእ ኣበሃህላ ሓቂ እዩ፣ እቲ ዘረባ ሓቂ እዩ። ክልተ ኖት ኖት እንድሕር ኣልዩ ኣብ ዝኾነ ነገር ኔጌሽን ኦፍ ኤኒ ኔጌሽን እንታይ እዩ? ፖዘቲቭ እዩ። ተረዲእኩም? ፖዘቲቭ እዩ ዝመፅእ ናይቲ ሎጂክ ንባዕሉ ትርጉሙ። እንታይ እዩ ዝገብር ዘሎ? ብዝኾነ ኣታላሊ ብዝኾነ ናይ ምጭብርባር ቃላት እዩ ክፃወተልና ደልዩ ማለት እዩ። ይሕሱ እዩ ነይሩ ማለት እዩ። ንምንታይ? ከምዚ ስለ ዝበለና ንዓና። እቲ ሓደ ተሰማሚዖምሉ ዝነበሩ ጉዳይ ፈሪሱ እዩ። ኣነ እውን ምስጢር የውፅእን እየ፣ ንስኻ እውን ኣይተውፅእን ኢኻ፣ ብጥንቃቐ ሓዞ ዝበሃል ዝነበረ ወፂኡ ስለ ዝኾነ እዩ። ሕጂ ንዑ እዩ ይሕሱ እዩ ነይሩ ዝብሎ ዘሎ። ንበል እሞ እንተኾይኑ እውን ግን ንዑ እዩ ዝሕትቶ ኢሉ። ሽዑ ከምኡ ዘይትብል ነርካ፣ ይሕትቶ እዩ ዘይትብል ነርካ። ንስኻስ ተሓታቲ ኢኻ እኮ። ወዲ ጣባ ሊትራሊ ምስዞም ኢንጂነር ፍጹም ዝበሃሉ ሰብኣይ ዶ ትፈልጥዎም? ወዲ ጣባ ማለት እዩ። እዚኦም ክልቲኦም ቀሪቦም ኣብ ሶሎ ሚድያ ኣይዘሮ ኣብ ናይ ማዕበል ክፍላይ ትሒዝናዮ ዘለና መሬት በፈር ዞን እዩ እዮም ኢሎም። ተረዲእኩም ድዩ? መሬት ኢና ሒዝናዮ ዘለና ሲ በፈር ዞን ኢና ሒዝና ኢሎም። ዓደማቶም ጎቢጦም ሒዞም ማለት እዩ። በፈር ዞን ማለት እንታይ ማለት እዩ? ሴፍ ዞን ኮይኑሲ ንሓንቲ ዓዲ ንኸይትጥቃዕሲ ኣቐዲማ ክትሕዞ ዝግባኣ መሬት ማለት እዩ። ዓደማትካ ጎቢጥካ ወሪርካ ክተብቅዕ ከለኻ ሶ ክልታኹም ኢኹም ተሓተትቲ እዩ። ሕጂ ምንም ይሕሱ እዩ ነይሩ ተበልካ ሓቂ እዩ ተዛሪቡ ዘሎ። እቲ ምስጢር ግን ንክልታኹም እዩ ዝልክም እዩ። በቃ እዚኣ እታ ሳይነስ ምንም ዝተፈለየት ነገር የላን። እሺ፣ ቦይካ ተኣሲረ ይብለና ኣሎ። ተኣሲረ እኒአኹ ኣብ 22 ኮንዶሚኒየም። ፕሊስ ብፅሑለይ በይዛኹም። ኩለኹም ፈተውተይ ለለኹም ብፅሑለይ። ኣነ ኣብ ጭንቀት ኣብ መንከራ ይርከብ። ብፅሑለይ። ኣብ ለለኽዎ ቦታ ኮንዶሚኒየም እንታይ 24 ኮንዶሚኒየም እየ እኒአኹ። ብፅሑለይ። መምርያ 22፣ ካብ 22 ኢና ተገፊፍና ብሽም ተጋሩ መታወቂያና ሃሊናና። ፕሊስ ብፅሑልና። ኣዲስ መምርያ ኮንዶሚኒየም 24፣ 24 ኣዲስ መምርያ ኮንዶሚኒየም። ፕሊስ ብፅሑልና ፈተውተይ ኣብ ደገ ዘለኹም። ዋሕስ ኮንኩም ኣውፅኡና። ስራሕትና ለፍልጡና ኣሕዋተይ ፕሊስ። ብዙሓት ተጋሩ ኢና ተገፊፍና እኒና። ነዚኣ ናይ መጨረሻ ቃለ እያ። ከምቲ ዝሰማዕኹሞ እዩ ጋይስ፣ ቦይካ ሓውና ኣብ ኣዲስ ኣበባ ተኣሲረ ይብሎ። 24 ከባቢ ማለት እዩ። 24 ማለት መገናኛ ኦረዲ ብጎኒ ዝርከብ ማለት እዩ። ስለዚ ቦይካ ሓውና ከምቲ ዝብሎ ዘሎ ብዙሓት ተጋሩ ተገፊፍና፣ ብዘይ ምንም ምኽንያት ተገፊፍና ተኣሲርና ኢና ዘለና። ስለዚ ድምፂ ኩኑና እዩ ዝብል ዘሎ። እና ኣብ ኣዲስ ኣበባ ዘለኹም ተጋሩ ኣሕዋተይ እውን በዚ ኣጋጣሚ ጥንቃቄ ክትገብሩ ክሕብረኩም ይደሊ ማለት እዩ። ስለ ብዘይ ምንም ምኽንያት እንድሕር ኦረዲ ዝገፉ ዘልዮም ጥንቃቄ ግበሩ። ጽቡቕ። ተኬ ሞሳድ ዝበሃል ሲ ዓገብ በልዎም በጃኹም። ኣብዚ ቀረባ እዋን ናብ ትግራይ ናይ ኢትዮጵያ ኣየር መንገድ በረራ ምቁራጹ ከይኣክል ካብ ትግራይ ብኣውቶቡስ ተጓዒዞም ጥሪ 27 ከባቢ 6 ሰዓት ናይ ለይቲ ኣዲስ ኣበባ ዝኣተዉ ልዕሊ 61 ተሳፈርቲ ዝጸዓና ክልተ ኣውቶቡስ ምኽንያቱ ግልጺ ብዘይኮነ መንገዲ ኣብ ኣቃቂ ቃሊቲ ፖሊስ ጣብያ ምስ ኣውቶቡሶምን ሽፈራትን ተሳፈርትን ዝኣሰርዎም እንትኸውን ክሳብ ሕዚ ናብ ቤት ፍርዲ ኣየቕረብዎምን። ካብቶም ተሳፈርቲ ናይ ኣረጋውያን ህፃውንትን ኣዴታትን ናይ ወፃኢ ዜግነት ዘለዎም ሰባት ከም ዘለውዎ እውን ተፈሊጡ ኣሎ። እዚ ከይኣክል ሎማዓንቲ ዕለት ጥሪ 26 ሰዓት 4 ቅድሚ ቀትሪ ዝኣተወት ኣውቶቡስ እውን ኣሲሮምዋ። ብምጽናሕ ገለ ሰባት መሪጾም ብምትራፍ ዝተረፉ ተሳፈርትን እቲ ኣውቶቡስ ለቒሞምዋ ኣለዉ። ኣላይ ዝሰኣነ ህዝቢ መከርኡ በዚሑ ኩላትና ድምፂ ንኹኖም ዝብል ጉዳይ እዩ። እዘን ባሳት ከምዚ ትሪእወን ዘለኹም ኣዲስ ኣበባ እየን መጻ። ባስ ማለት እዩ። ድሕሪ ክንደይ ስቓይ ዝመጽእ ዘሎ ይእሰሩ ከ ኣለዉ፣ እንዳተቐበሉ ይተሓዙ ኣለዉ። ሕጂ ንኣብነት እዚኦም ካብ 22 ተገፊፍና እዩ ዝብል ዘሎ ማለት ተገፊፎም ኩሎም ከይዶም ዋላ መታወቂያ እንዳሃለና ምኽንያቱ ኣይንፈልጦን እዩ ዝበሃል ዘሎ። ምኽንያቱ ኦፍ ኮርስ ኣይፍለጥን። እዚ ተቐያያሪ ቮላታይል ዝኾነ ፖለቲካ እዩ። ምንም ምኽንያት ዝበሃል ነገር የብሉን ኣብዚ ጉዳይ እዚ። ስቕ ኢልካ ትእሰር ከለኻ ሕጂ ብጣዕሚ ተኣዝዩ ዝሕዝን እዚ እዩ ማለት እዩ። ሶ ነዚ ክንቃለሶ እዩ ዝግባእ። ከመይ ጌርና ኢና ንቃለሶ? ድምፂ ብምዃን ኢና ንቃለሶ ሓደ። ካልኣይ ከዓ ዋይ ናት ንምንታይ ኢና ንእሰር ዘለና? ንምንታይ ኢና ኣብዚ እውን ተጠርጠርቲ ኢና? ኣብ ኢትዮጵያ ማእኸል ማለት እዩ። ኣብ ትግራይ ከድና እውን ተጠርጠርቲ ኢና። ስለዚ ኣብ ምንታይ ዓዲ ኢና ንነብር? ምኽንያቱ መንግስቲ ሻዕብያ ኣብ ትግራይ ከድካ እውን ከምኡ እዩ፣ ተጠርጣሪ እዩ ወይ ከዓ ዝኾነ ሓሳብ ነቲ መንግስቲ ተቃዊምካ ተመሳሳሊ ይኣስር እዩ። ኣብ ኢትዮጵያ እውን ተመሳሳሊ ማእኸላይ መንግስቲ ይኣስር እዩ እናገፈፈ። ሶ ተጋሩ ዓዲ የብሎምን ማለት እዩ። ዓዶም ሕሊፎም ንክልቲኦም መንግስታት ሕሊፎም ዝህቡ ዘለዉ ባዕላቶም እዮም። ባዕልትና ኢና ንሕልፍ ዘለና ሓቀይ ዶ? ሶ ኣብ ልዕሊ ሉዓላውነትና ዝኾነ ይኹን ኣካል ከይጥሕሰና እንድሕር ደኣ ክንደሊ ኮይና ንኹሉ ዋላ እቲ ኢቭን ኣብ ዓድና እውን ዘሎ ኣብዚ እውን ዘሎ ኢና ክንቃወም። ተመሳሳሊ እዩ። እቲ ጉዳይ እዚ ከዓ ብከምዚ ዓይነት ብዙሓት ሰባት ይእሰሩ ኣለዉ ይበሃል ኣሎ። ብዙሓት ሰባት እዮም ከምዚ ንሰምዕ ዘለና ስቕ ኢልካ ባሳት ገለገለ ዝበሃላ ምኽንያቱ ብዘይፍለጥ ኢኻ ስቕ ኢሉ ዝኾነ ሰብ መፂኡ ምኽንያቱ ንባዕሉ ዝኾነ ምኽንያት ክህልዎ እንድዩ፣ ግን ተዘይነጊሩካ ምኽንያት መእሰሪኻ ማለት እዩ። እዚ ኣዝዩ ብጣዕሚ ዘሕዝን እዩ። ድምፂ ክንኮኖም ይግባእ። መድሃኔ ግደ እዩ። ሕብረት ኣፍሪቃ ንህወሓትን ፌደራልን ከደራድሮ ዘቕረቦ ሕቶ ብፌደራል ተነጺጉ። ዘ ኢኮኖሚስት ዘውፅኦ ጸብጻብ ሕብረት ኣፍሪቃ ኣብ ዝሓለፈ ሰሙን 22 ጥሪ ዘቕረቦ ሕቶ ብፌደራል ተቐባልነት ኣይረኸበን። ውሽጣዊ ጉዳይና እዩ ኣይምልከተኩምን ዝብል ምላሽ ከም ዝረኸቡ ዘ ኢኮኖሚስት ኣፍሊጡ ኣሎ። ሕብረት ኣፍሪቃ ዘቕረቦ እማመ ሰላም ውድብ ህወሓት ከም ዝቕበሎ ብዘውፅኦ ዕላዊ መግለጺ ከም ዝፍለጥ ይዝከር እዩ። ናብ ምንም ኣይከዱን እዮም። እንድሕር ደኣ ሕብረት ኣፍሪቃ ኢሉ ሱቕ ኢልካ ናይ ምድርዳር ዓቕሚ ንምሕያል ዶ ገለገለ ዝበሃል ነገራት እዮም ክመፁ። ዋላ ሓንቲ ዝሓየለ ዝበሃል ነገር የለን። ኣብዚ ሕጂ ሰዓት ፈቲኻ እንተይፈተኻ ኢኻ ትደራደር ኣብዚ ጉዳይ እዚ ማለት እዩ። ሶ ማእኸላይ መንግስቲ ከምዚ ኣውፂእዎ እዩ ገለገለ ዝበሃል ወግዕታት ይሰምዕ ኣለኹ። ምንም ዝተፈለየ ነገር የብሉን። Middle East and Africa on a knife edge ዝብል Ethiopian inches ever close to war እዩ ዝብል ዘሎ። ንእሽትለይ ተሪፍዋ ኣሎ ናብ ኩናት ክትኣቱ ዝብል ጉዳይ እዩ ኣልዒልዎ ዘሎ ማለት እዩ። ተመሳሳሊ ሶ እቲ ሽግራት እዚ ይመፅእ ከም ዘሎ ይፍለጥ እዩ። እቲ ሽግራት እዚ ይመፅእ ከም ዘሎ እንድሕር ደኣ ፈሊጦም ከዓ ዝኾነ ይኹን ሓይሊ ነቲ ጉዳይ ሙድ ናይ ምሓዝ እየ ዝብሎ ኣነ ብወገነይ ማለት እዩ። ሙድ ይሕዙልና ኣለዎ እምበር ዘይደራደርሉ ዝበሃል መንገዲ ዋላ ሓንቲ ነገር ከም ዘየለ እዩ ዝርዳእና ኣነ ብወገነይ። እንተ ኢሎም እውን እቲ ዝመፅእ ሳዕቤናት ይፈልጥዎ ስለ ዝኾኑ ወይ ሽዑ ናብ ነስሓ ዝእቶ እዩ ማለት እዩ። ብክልቲኡ ገፅ እየ ዝብል ዘለኹ። ወይ ሽዑ ናብ ነስሓ ክኣቱ እዩ ዝኾነ ኣካል ብካባ ሽዓ ተቐቢለያ ነይረ እንተዘይሉ እንታይ ይብል ነይሩ እቲ ቆልዓ ክትብሉ ኢኹም። ምስ ኤርትራውያን ኣይንዋጋእ፣ ምስ ሰራዊት ኤርትራ ኣይንዋጋእ፣ ምስ ህዝቢ ኤርትራ ኣይንዋጋእ፣ ብሰላም ኢና ክንነብር። ጸላኢና መን ምዃኑ ኣጸቢቕና ንፈልጥ ኢና። ሶ እዚ ፖለቲካ ሲስተም እዩ ዝጥቀም ዘሎ ወዲ በሻሻ። እንታይ ኢና ክንገብር ዘለና እንተልኩም፣ ቆልዓ ምስ ሰበይቱ ብሕልና ደረጃ ድልው ምዃን እዩ። ኦ ኩናት የድልየናን እናሃለኻ እያ ትሕረድ። ኩናት የድልየና ኢደ ኢለ ሃይለስ ኩናት የድልን፣ ኩናት የድልን ስለ ዝበልና ግን ዝገድፈና የለን። ጀሚርና እንገድፎ ብሽምግልና ተባሂሉ ዝውዳእ የለን። ኣብ ኢትዮጵያ ዝኒሄ ትግራይ እንተይበላዕኮ ይሓድርን ዝብል ጋኔን ክወርድ ክኽእል ኣሎ፣ ክወርድ ክኽእል ኣሎ። ግልፂ እየ ዝዛረብ ዘለኹ። ንየማን የብላ ንፀጋም የብላ። ስርዓት እዚ እንተዘይወሪዱ ክንነብር ኣይንኽእልን። ናይ ምንባርን ናይ ዘይምንባርን ሕቶ ስለ ዝኾነ፣ ስለዚ ነዚኣ እንታይ ኢኻ ክተውፃላ? ትበቲ ፀጋም ዝኒ ሕጂ እውን ዶ ኣይርዳእኩምን? እቶም ዝሸጡና ሸይጦምና ምዃኖም፣ እቶም ከዲዖምና ዝኸዱስ ትግራይ እንዳሸጡ፣ ትግራወይቲ እንዳሸጡ፣ ሓመድ ትግራይ መሬት ትግራይ እንዳሸጡ፣ እንዳቆርመሙ እንዳቆራመሙ ዝነብሩ ምዃኖም። ኩናት በላዕ ሰብ እዩ። ኩናት መሕዘኒ እዩ። ኩናት መብከዪ እዩ። ኩናት መምከኒ እዩ። ኣይንደልን፣ ሀዚ እውን ኣይውክለናን፣ ኣይንደልዮን። መንእሰይና ክምርዖ ክወልድ፣ መንእሰይና ክትምርዖ ክትወልድ፣ ንወላዲኣ ክትምርሕ፣ ነዲኣ ክተኽብር፣ ንሱ እዩ ህዝቢ ትምኒቱ፣ ህዝቢ ትግራይ። ኩናት ኣይኮነን ድልየቱ። ፅቡቕ መልሲ ኣብኡ ተመላሊሶም ኢለ ይግምት። ግን ኣብቲ ናይ ሎማዓንቲ ዝነበረ ናይ ዶክተር ሃይለ ዘረባ ኣነ ብዙሕ ተቃውሞ የብለይን። ንምንታይ? ሓደ ሓቂ ኣለዎ ኣብቲ ውሽጢ። ሱቕ ኢልካ ተተፀቢኻ፣ ሱቕ ኢልካ ተፀኒሕካ እውን ኦፍ ኮርስ ክዋጋእ ኢሉ ዝመፀ ሓይሊ ይምሕረካ ማለት ኣይኮነን። መስቀል የሳልመካ ኣይኮነን፣ ይቐትለካ እዩ። እቶም ሓይልታት እውን ከዲዖምና እዮም ዝብሎም ዘሎ ሓቁ እዩ። እታ ናይ ሃይለ ጎኒ ጎኒ ሕልፍ ዝበላ እታ ሓንቲ ሓቂ ግን ከም ዘላታ እያ። እቶም ዝኸድዑና፣ እቶም ሕጂ ዘለዉ እውን ክኸድዑና እዮም እዩ ናተይ። ዋላ ሕጂ እቶም ሕጂ ከምኡ ትብሉና ዘለኹም እውንስ ክትከድዑና ኢኹም። ምኽንያቱ ናይ እሙናት እሙናት እንዳበልና ፃሪና ዝሓዝናኩም ኢኹም። ኩሎም ከዲዖም እዮም። ሶ ሞስት ፕሮባብሊ እቲ ህዝቢ ብውግእ ኣይኮነን ሕጂ ሳስቴን ክገብር ዘለዎ ነቐደም። ምኽንያቱ ሕጂ ተተዋጊኡ እቲ ህዝቢ እዚ ናብ ህልቂት እዩ ዘምርሕ። ሶ ጥበብ ብዝተሓወሶ ብሜላን ብክእለትን ብዝተዋደደ መንገዲ ከይዱ እዩ ዓርሱ ከውፅእ ዝኽእል። ስምምዓት ኣለዉ፣ እንተይፈተዉ ከተግብርዎም እዮም ይብለካ ኣለኹ። እንተይፈተዉ፣ ፈትዮም ዘይኮነስ እንተይፈተዉ። ምኽንያቱ እዚ ኣገዳዲ ኩነታት ስለ ዝኾኖም እዮም እምበር ሕጂ ፈትዮም ኣይኮኑን። ነቲ ናትና ህዝቢ፣ ነቲ ናትና ዘሎ ሓይሊ፣ ነቲ ናትና ዘሎ ዓቕሚ፣ ነቲ ናትና ዘሎ ማለት ከም ህዝቢ ክንፀንት ኢና ብዝብል እዩ እምበር እንድሕር ደኣ ወፂናስ ክንሰዓር ኢና ብዝብል ፈሪሐ ኣይኮንኩን ባይዞይ። ግን ናብ ሽግር ቅድሚ እንዳኣተኻ ምኻድካ እቲ ዋላ ኢቭን ሓያል እንተኮይንካ እውን እቲ ሓይልኻሲ ነርካ ነርካ ኢኻ ትጥቀመሉ። ማስተር ናይ ቴኳንዶ ተኮይንካ እቶም ካልኦት ክሳብ ዝገጥሙ ዶ ሱቕ ትብል? ኣብ መወዳእታ ኢኻ ንስኻ እውን ከምዚ ኣክተር ዋላ ክትጥቀመሉ እንተልኢካ እውን ከም ኣሜሪካ ከምኡ እያ ትገብር ባይዞይ። ተንኮለኛ ዓዲ እንድያ። ኣብ ዝተጀመረ ዝኾነ ይኹን ውግእ የላን ኣቐዲማ። ክደኽማ ምስ በላ ትኣቱ፣ ንክልቲኤን ዘገቢላ ትወፅእ ማለት እዩ። ተመሳሳሊ ዋላ ሓንቲ ነገር የለን። እንድሕር ደኣ ሓደ ሓደ ግዜ ሱቕ ኢልካ ብጉያን ብታህዲድን ትገብሮ ኮይንካ ግን ንባዕልኻ ናብ ዓብዪ እምኒ እንዳተጋጨኻ ከም ምምላስ ማለት እዩ። ሶ ምዕዛብ እዩ። ንሕና ንዘይመፃና ኣካል ኣይንኸዶን። እንታይ ዘኽይድ ኣለና ማለት እዩ። ዘይሕግዘና ኣካል እውን ኣይንሕግዝን። ዝሓገዘና ኣካል እውን ኣይንጠልምን። ትጠልሙ ኢኹም፣ ኣፍተር ኦል በዓል ሃይለ ትጠልሙ ኢኹም። ንብርጌድ ንሓመዱ ሕጂ ንኣብነት ጠሊምኩሞም ኢኹም። ካልኦት ሓይልታት እውን ጠሊምኩሞም ኢኹም። ንብርጌድ ንሓመዱ ጠሊምኩም ንኣወል ስዒድ ኣኽቢርኩም ኢኹም። ሶ ሕጂ እዚ ንባዕሉ ሓደ ዓብዪ ሽግር እዩ ክኸውን ኣብ ፅባሕ ማለት እዩ። ሽዑ ንሪኦ ኢና ንኸውን፣ እቲ ውፅኢቱ ፍሉጥ እዩ፣ ኦብየስ ስለ ዝኾነ ግልፂ ማለት እዩ። ዮሴፍ ገብረ ህይወት ወናኒ ጄ ስቱዲዮ ኣብ FB ዩቲዩብ እውን ካብ ዘይንሪኦ ነዊሕ ኮይኑ ኢሎም እቶም ኣብ ጥቕኡ ትነብሩ ድሃዩ ግበሩ። ነዊሕ እዋን እዩ ጠፊኡ ዘሎ ጄ ስቱዲዮ። እንታይ ኮይኑ ጀይ ስቱድዮ ትፈልጥዎ ሰባት እንተሊኹም ብኣግባብ ተዛረቡ። ይቅርታ ይሓትት ኣሎ ጀዲዳ። እታ ደንብያ ምባል እያ። ማዕረ ኩሉ ክሳይ ቢላ ናብ ሕብረተሰብ፣ ኣነ ንሕብረተሰብ ከቢል ንዕን ውልቂ እየ ክሳይ ኢለ። ካብኣ እንድሕር ኮይና፣ ከምዚ ካልእ እንድሕር ተረዲኣትኩም፣ ካብ ልቢ ይቕሬታ በቃ፣ ሶሪ። I'm not meant to say ንዓኹም ማለት ኣይኮነን። ከምኡ እንድሕር ተረዲእኩም ንዓኹም ኣይኮንኩም ኢለኩም ኣለኹ። Very simple። ኣነ ልዕሊ ማንም ሕብረተሰብ ጽልእን ቅርሕንትን ሃልዩኒ ኣይፈልጥን እዩ። ድሓር ከኣ ጌጋ እንድሕር ገይረ ኣነ ናብ ሃይማኖት በሉ፣ ናብ ገለ ገለ ምኻድ ኣይድልየኩምን። ከምኡ ጌርኩም እንታይ ዓይነት መራሕቲ፣ እንታይ ዓይነት ሪኣክት ሃይማኖትኩም ኣሎ? ካባይ ዘይኮነ እዚ ካብቶም እስልምና ትብሎም፣ ካብቶም ደቂ ካልእ ማለት ትብሎም እዚ ጽቡቕ እዩ። ኣይ ብሓጺሩ ሕጂ እንታይ እዩ ተረዲእኒ፣ ይቅርታ ምሕታት ናይ ዕብየት ምልክት እዩ። ዳስ ሓውያ ኢሎማ ሕጂ። ዳስ ሓውያ ማለት እዛ ኣብዚኣ ዘሎ ናይ እዞም ኣሕዋትና ማለት እዩ። እዞም ጭራ ባንድ ገለ ዝበሃሉ። ሕጂ ጭራ ባንድ ከዓ ኣብ ጎንና ዝነበሩ መሓዙት ኣሕዋትና እዮም። መሓዙት ጥራሕ ዘይኮነስ ፈተውቲ ህዝቦምን ብዙሕ ግዜ ምሳና ዝቃለሱ ዝጸንሑን ብጣዕሚ ብጣዕሚ ከዓ ልዑል ኣበርክቶታት እናገበሩ ዝነበሩ ሰባት እዮም። ኣነ ነዞም ሰባት እዚኣቶም ኩሉ ግዜ ኣብ ጎኖም እንተትኾኑ ብጣዕሚ እዩ ደስ ዝብለኒ። ቆልዑ እዮም ክትርእይዎም ከለኹም፣ ግን ወረጃታት እዮም። ልዕሊ ዕድሚኦም ዓበይቲ እዮም፣ ብጣዕሚ ጎበዛት እዮም። ኣብ ዝገበርዎ ዝኾነ ይኹን ነገርሲ ምትብባዕኹምስ ክፍለዮም የብሉን። ኣብ ደገ ዘለኹም ሕጂ ትገብርዎ ነገር እንዳሓሰብኩም ተትገብርዎ ጽቡቕ እዩ። በዓል ሃይለ ሕጂ ኣብ ካልኦት ካልኦት ቃላት እውን ትዝርብ ካብ ትውዕሉ መብዛሕትኡ ፍርቂ ፍርቂ ኣብ ከምዚ ዓይነት ጻውዒት ክህሉ ከሎ ምጽዋዕ ጽቡቕ እዩ ነይሩ። ብጣዕሚ ኢኻ ትሓዝን ገለ ማለት እዩ። ክሳብ ክንዲ ኣይትሪኦም እንዲኹም እዞም ህግደፍስ ንዕላማኦም ትሪኦም ዶ? ኣብኡ እኳ ንማራ ትሕጉስ ንህግደፍ እዩ። ዕላማኹም ሲ ሰቡት ኢኹም እያ። ኬድካ ንብጾትካን ንመቓልስትኻን ሞራል ምሃብስ እንታይ ሽግር የምጽእ? ስለዚ ጽባሕ ኣብ ፓሪስ ኣብ ፍራንስ ጩራ ባንድ ይመጽኹም ኣለዉ። ሞራል ሃብዎም፣ ኣተባብዕዎም። ኣነ ሕጂ ናይ ብሓቂ ዝተመኸረት ማለት ንሕና ንኸነረጋግጽ እንዲና ጽሒፍና። ናይ ብሓቂ ዝተመኸረት ሕጂ ምስ ኣፍቃሪያስ ማዕዶ ማዕዶ እያ ትነብር ነይራ። ሕጂ እቲ ዝመኸርዋ ንሳ ብጣዕሚ እያ ትፈትዎ፣ ካብኡ ክፈላለ ይደልን እየ ገለ ኢላ መወዳእትኡ ከዓ ገንዘባ ከፊላ እንደገና ልዕሊ ወርሒ ክኸውን እያ ልዕሊ 300 400 እያ ኣጥፊኣ። ኣብ መወዳእትኡ ሽዑ ንዓኺ ዝኸውን ሰብ ኣይኮነን ግደፍዮ ኢሎም። ትበልኩ ተኾንኳ ጽቡቕ ተኾነ ኣብዚ ሕምን ጌርካ ኣብ መጨረሽታ ንዓኺ ይኾነክን እንድሕር ትብሉ ኮይንኩም እዚ ጽቡቕ ኣይኮነን። ሓደ መጀመርያ እግዚኣብሔር ኣምላኽ ናይ ናጽነት ኣምላኽ እንድዩ። መንፈሳዊ ድዩ ኣገልግሎትኩም ሳይኮሎጂካሊ? እዚ እውን ፈሊኻ ምፍላጥ ኣገዳሲ እዩ። ሳይኮሎጂ እንድሕር ኮይኑ ኣገልግሎትኩም ካብኡ ዘፍለጠት በስመ ኣብ ግደፍዎሞ ሳይኮሎጂኹም ግበሩ። እስላማዊ ክርስትያኑ ኣብኡ ናትኩም ናይ ካውንስሊንግ ቦታ ክትገብሩ ትኽእሉ ኢኹም። እዚ ናይ ገንዘብኩም እዩ፣ ቢዝነስኩም ዘፍለጠ ማለት እዩ። መንፈሳዊ እንተኾይኑ በስመ ኣብ ወልድ መንፈስ ቅዱስ ኢልካ ንቅዱስ ቁርባን ዝበጽሕ እንተኾይኑ ግን ሓደ ብመጀመርያ ነቶም ሰባት ክትመኽርዎም ከለኹም ኳ ፍቓደኛታት እንተኾይኖም ንክልቲኦም ክተራኽቦም ጽቡቕ እዩ። ቅድሚ ገንዘብ ማለት። ደሓር ድማ ካብ ገንዘብ ክንድዚ ክፈልጥ ሰብ ተገይሩሉ ሰናይ ክገብረልኩም ተዓሪቑ ድማ መኪና ክገዝአልኩም ምሓሸኩም ነይሩ። ኣነ ልዕሌኹም ኣብዛ ሚድያ ኣለኹ፣ እታ ኣገልግሎት ካብ ጅምር ማለት እዩ። ብውሕዱ 10 ዓመት ኣለኹ። ክንደይ ኣሕዋትና ኣብ መንጎ ስራሕ ነዛርቦም ኢና፣ ካብ ምድቃስና ተሲእና ክጭነቑ ዝደለዩ፣ ከም ዝበልኩሞ ናይ ግብረ ሰዶም ሕማም ዝሓዞም ወዘተረፈ። እታ ምኽሪ ትመኽሮም እዚኣ ቅድም ግበር፣ እግዚኣብሔር ኣምላኽ ዝፈቐደልካ ክትከውን ኢልካ እታ ጸሎት ጌርካ። ጽቡቕ ምኽሪ ወይ ትመኽሩ እንድሕር ደኣ ኮይንኩም፣ ሃይማኖታዊ ምኽሪ እንድሕር ደኣ ትህቡ ኮይንኩም ሲ ብኡ ተተርኢስኩም ገንዘብ እንድሕር ደኣ ትደልዩ ኮይንኩም፣ ግን ከኣ ሃይማኖታዊ ምኽሪ ኢና ንህብ ዘለና እንዳበልኩም ናብ ገንዘብ ትቕይርዎ ተኮይንኩም፣ ወይ ከኣ ከምዚ ናይ ሳይኮሎጂ ተኮይኑ ሳይኮሎጂ ስሲኹም እሞ ናይ በይንኹም ቤት ጽሕፈት እዩ ዘድልየኩም። ብሹምቲ ሃይማኖት ሲ ክትሽቅጡ ኣይግባእን። እንተዘይኮይኑ ከምዚ ዓይነት ነገር ኣይትግበሩ ዝብል ጉዳይ እዩ ዘለዎ ማለት እዩ ናቱ። ማለተይ ጽቡቅ ከም ዝረኣኹሞ ተስፋ ገብር። ናይ ሎማዓንቲ ቪድዮ ነዚ እዩ ዝመስል። ኣብ ናይ ሎማዓንቲ ቪድዮ ካብ ዘቕረብኩም ትሕዝቶታት ከዓ ደስ ኢሎምኩም ከም ዝኾኑ ተስፋ ገብር። እንድሕር ደኣ ደስ ኢሎምኩም ንስኻትኩም ሳብስክራይብ፣ ላይክ እናገበርኩም፣ ሸር እናገበርኩም ናብ ካልኦት ኣባጽሕዎም። እቶም ወግዕታት ከከም ዘለዎም ትንክፍ ትንክፍ የቢል እዮም። ኣብ ናይ ሎማዓንቲ ቪድዮ ኦፍ ኮርስ ሞር ዲፕ ኣብ ዝቕጽሉ መዓልታት እንዳሰራሕኩሎም ክኸይድ ይኸውን። ንኩልኹም ነዚ ቻናል እዚ ትሕግዙ ብምልእኹም ከዓ ብጣዕሚ የቐንየለይ ክብለኩም እየ ዝደሊ። And then be members of the channel please። ማለት ኣባላት ሲ ኩኑ፣ join the crew። ብጣዕሚ ጽቡቓት ጽቡቓት ሽማት ሂበኩም ኣለኹ። ክልተ ሰባት እንሆ ሽደን ሳፖርተርስ ኮይኖም ኣለዉ ማለት እዩ። ብጣዕሚ የቐንየለይ። ነቲ ቻናለይ ኣተባብዕዎ። እንድሕር ደኣ ደስ ዝብለኩም ኮይኑ፣ ዌል ደስ ዘይብለኩም እንተኮይኑ ከዓ ጸገም የለን። ምኽንያቱ ደስ ኣይበለኩም። ደስ ንዝበሎ ጥራሕ ልዋም ቅነ ክኾነልኩም እየ ዝምነ። ፀፅቡቅ የስምዐና። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።